ሰላም ሰላም ክቡራት ተኸታተልቲ ናይዚ ቻነል ከመይ ኣለኹም? ሎ ማዓልቲ ከዓ ገደስ ዝበልኩዎን ኣፕሊኬሽናት ሒዘልኩም መፅእ ኣለኹ። ንሰን ከዓ ብሓባር ክንሪአና ኣቐዲመ ግን ሓንቲ ንእሽተይ ሓበሬታ ክህበኩም ደለ ነረ። እሳ ኸ ኣብ ሲቲንግ ኣቲና ክንሪአ ኢና። እሳ ኸ እንታይ ኣጠቕመና ንሕርዳ ኢልና ቴሌፎንና ሳምሰንግ ቴሌፎንና ንሕርዳ ዝሕልቲ ኮይና ማለት እዩ። እታ ቴሌፎንና ከመይ ገራ ቅልጥፍቲ ከም ትኸውን እያ እንታይ ዝበሃል ታርእየና እታ ፕሮሰስ። ንሳ ኸ ኣብ ሲቲንግ ኣቲና ኣብዚኣ ኣክሰሲቢሊቲ ዝብዘላ ንሃርም፣ ድሕሩ ኣብዚኣ ቨርቹዋል እንታይ ዝበሃል ዝብዘላ ምስ ሃረምና እዚኣ ሪሙቭ ኣኒሜሽን ትብዘላ ከምዚኣ ኢላ ንሕርዳ ፀኒሓ ጠፊኣ ንሕርዳ ፀኒሓ ከምዚኣ ጌርኩም ወልዕዋ። ካብዚኣ ድና ሕጂ እታ ቴሌፎንኩም ቅልጥፍቲ ኮይናኣላ ማለት እዩ። ኦኬ ታንክስ። ናብቲያ ኣፕሊኬሽናት ክንሰግር ርሕዳ ኮይና ሎ ማዓልቲ ኣምፅርኩም ዘለኹ እታ ቀዳሚት ኣፕሊኬሽን ኤትኒ ተባሂላ ትፅዋዕ ኣብ ፕሌይ ስቶር ኣቲና ኸዓ ንርዳ ኣፀሓፋ እዚኣ እታ ኣፕሊኬሽን ከምዛ ንሪኣ ዘለና እዚኣ እታ ኣፕሊኬሽን ኣዝያ እዚኣ ጠቓሚት እያ። ንኣጠቓቕማ ዝምልከት ከዓ ኦልሬዲ እቲያ ኣፕሊኬሽን ኣነ ዳውንሎድ ገይርያ ኣለኹ። ኣራይ እቲያ ኣፕሊኬሽን ከምዛ ንሪኣ ዘለና እያ ነዚኣ እያ ትመስልታ ኣፕሊኬሽን። ምስ ከፈትናያ ከምዚኣ ጌርና ኔክስት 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 ንብላ ከምዚኣ ጌርና ኔክስት ኔክስት ድሓር መወዳቱ ስታርት ንብላ ከምዚኣ ጌርና ማለት እዩ። ስለዚ ኣበይ ናይ ሃገር ከም ዘለኻ ኣብዚ ምልክት ግበርለይ ትልካላ ወይ ከዓ ራይት ትገብርላ ኣበይ ሃገር ከም ዘለኻ ኣብቲ ዘለኻ ሃገራት ንድሕራ ዝየ ኣለዋ። ካብዘ ንሪአን ዘለና ኦዘር ትብላ ኦዘር ኢልካ ምስ ሃረምካ እያ ከምዚ ፕሮሰስ እንታይ ዝበሃል ክትገብር እያ። ቁሩብ ዓቕሊ ፅበያኻ ኦኬ ወዲ ኣላ ራይት ጌራት ኣላ ካብኡ ንድሕሪ ትምለስ ከምዚኣ ጌርካ ኩሉ እቲዚ ኣፕሊኬሽናት ኣብዚ ኣሎ ኩሉ እቲ ኣፕሊኬሽናት ኣብዚ ንህለ ናይ ቴሌቭዥን እንታይ ዝበሃል ድዩ ዩቲብ ድዩ ቲክቶክ ድዩ ካልእ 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 ኩሉ እቲ ኣፕሊኬሽናት ኣብዚ ተፃዒኑሎ ሓደ ማለት እዩ። ስለዚ እዚ ኣፕሊኬሽን እያ ኣዝያ እዝያ ጠቃሚት ዘበለኒ ኩሉ እቲ ኣፕሊኬሽናት ዝደለኸ ኣፕሊኬሽናት ዳውንሎድ ከይገበርካ ኣብዚ ተፃዒኑሎ ኣብዚ ተፃዒኑሎ። ስለዚ ኣብዚያ ብምህራም ጥራሕ ኣቲኻ ኢኻ ትርኢ። ንኣብነት ዩቲብ ንሕዳሊኻ ፌስቡክ ንሕዳሊኻ ቲክቶክ ንሕዳሊኻ ኣብዚኣ ብምህራም ጥራሕኻ ኣቲኻ ክትብል ትኽእል ማለት እዩ። ስለዚ ቲክቶክ ሃሪመያ ኣለኹ ኦረዲ የእትያ ትንላ ከም ዝርኦ ዘለኹ ዩቲብ ከዓ ንህለ የእትያ ትንላ ኣብ ዩቲብ ከዓ ንህለ ጠእትያ ትንላ ማለት እዩ። ስለዚ ደስ ዝበለና ኣፕሊኬሽናት ኣብዚኣ ብምህራም ጥራሕ ኢና ኣቲና ኣብዚኣ ብምህራም ደስ ዝበለና ኣፕሊኬሽን ሃሪምና ኣብዚ ክንብል ንኽእል ኢና ክንከታተል ንኽእል ኢና ፌስቡክ እናደልና ዩቲብ እናደልና ካልእ ካልእ ዋላ ቴሌፎንና ንሕርዳ መሊኣ ነዚ ኣፕሊኬሽን እዚኣ ጥራሕ ብምውራድ ኩሉ ነገራት ኣብዚ መሊኡ ስለ ዘሎ ኣብዚ ኣቲና ክንከታተል ንኽእል ኢና ማለት እዩ። ስለዚ እቲ ኣፕሊኬሽን ኩሉ ነገራታ ነዚኣ ትመስል ኣውርድዋ ተጠቐምላ። ንሕርዳ ፈቲኹማ ከዓ ሳብስክራይብ ላይክ ከዓ ኣይትረስዑ። ብዙሕ ቦታ ይብላን 6 ሜጋባይት እያ ትሕዝቲ ቦታ ናታ። ብዙሕ ሰብ ከዓ ኣውሪድዋ ኣሎ። ከም ካልኣይቲ ወይ ድማ ከም ቦናስ ክበኩም ዘለኹ ከዓ እዚኣ ፋስት ቻርጀር ትብል ዘላ እዚኣ ኣውሪድኩም ከዓ ተጠቐምላ ቴሌፎንኩም ቀልጢፋ ቻርጅ ክትመልያ ማለት እዩ። ስለዚ ነዚአን መስላ ተን ሒዘልኩም መፀኽሉ ማዓንቲ ኣብዝየ ደመስግን ደጊመ ደጋጊመ ላይክ ሼር ሳብስክራይብ ብበልካ ኣይትረስዑ። يا غني عليك.